كاب استوديو جناير تي في عزو سلام تناطقبلو فنونا مكتات ركوب زغوركم تعزتنا كمي تمسيو نلومي سنبشي دي شحدار ساعة شعات ستدالو زينام سنادو حيزالكم قريبا لهم زينات زغوربلكم نسخاتكم تصنح ميكايل حربو فنواقم بكأنتو تاتو تفلم عمتاوي فيستيفال إرتراويان نبرتي رياض سعود عرب لعو المعرك تخايدو ሕብረተሰብ ጥሕሰት ሕጋጋትን መምርሒታትን ኣብ ምቅላስ ምትሕባሩ ከዛይድ ምምሕዳር ዞባ ማእከል ፀዊዑ ኣብ ባፅዕ ትርከብ ቤት ትምህርቲ እምባ ገደም ንብሉፃት ተምሃሮ ኣብነቷን መምሃራንና ተባቢዓ ኣብ ዜናታት ወፃኢ ኣብ ኢጣልያ ግጭት ዩክሬን ብሰላማዊ መዳይን መፍታሕ ዝካየድ ጻዕሪ ክሕይል ዝጽውዕ ሰፊሕ ሰላማዊ ሰልፊ ተኻይዱ ኢራን ዕዉት ፈተነ ብውሽጣዊ ዓቕማ ዘማዕበለቶ መወንጨፊ ሳተላይት ሮኬት ኣካይዳ ኣብ ኒው ደልሂ ብከላየር ኣብ ዕለታዊ ንጥፈታት ነበርታ ዕለታዊ ጽልዋ ጽልው ናዛይደ መጽዮ ዝርዝር ዜና ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢያን ስዑድ ዓረብ ብ3-4 ሕዳር ብልዑል ድምቀት ተኻይዱ እዚ ብርክት ዝበሉ ዜጋታት ዝተሳትፎ ዓመታዊ ሃገራዊ ምትእኻብ ሰሚናር ብዛዕባ ህልው ኩነታት ሃገርን ዞባዊ ምዕባለታትን ባህላዊ መደባት ስፖርታዊ ንጥፈታት መደባት ቆልዑን ካልእ ትሕዝቶታትን ዘጠቓለለ ነይሩ ሓላፊ ውድባዊ ጉዳያት ህግደፍ አቶ ዩሱፍ ሳይቅ ተሳተፍቲ ኣብ ዘካየዶ ሰሚናር ኣብ ዝሓለፈ 80 ዓመታት አንጻር ገዛእትን ዘራያቶምን ዝተኻየደ ሓያል መኸተብ በብመድረኹ ድሕሪ ምዝርዛር ህዝቢ ኤርትራ ብሓያል ሓድነቱን ናይ ቃልሲ መንፈሱን ንኹሉ በብዝመጾ መኪቱን ስዒሩን ኣብዚ ደረጃ ዝኸም ዝበፅሐ ብምግላጽ እዚ ናብ ዓወት ዘብፅሐ ክብርታት መሊሱ ክኹላዕን ናብ ናእሽ ወለዶታት ክመሓላለፍን መድረኻዊ ተልእኾ ከም ዝኾነ ኣብሪሁ አቶ ዩሱፍ አስዒቡ ዞባና ሰላምን ርጋትን ክሰፍኖ መንግስቲ ኤርትራ ምስ ሃገራት ዞባን መሻርክቲ አካላትን ተዋሂዱ ክሰርሕ ምጽንሑን ብዝለዓለ ከም ዝቕጽሉን ብምርጋጽ ኣብ ወጻኢ ዝነብሩ ዜጋታት በብውዳቤታቶም ነዚ ዕላማ ንምስማር ንቑሕ ተሳትፎኦም ክዕዝዙ ኣዘኻኺሩ ኣብ መወዳእታ ኣብ ዝተኻየደ ውድድር ግጥማት ኩዕሶ እግሪ ንዝተዓወተት ጋንታን ንብሉፃት ተጻወትን ሽልማት ተዓዲሉ ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢያን ስዑድ ዓረብ ዝመጽእ ሰሙን ክካየድ ምዃኑ ካብቲ ቦታ ዝበፅሓና ሓበሬታ ኣፍሊጡ ናብ ካልእ ዜና ምስ ንሰግር ሕብረተሰብ ጥሕሰት ሕጋጋትን መምርሒታትን ኣብ ምቅላስ ምትሕባሩ ከዛይድ ምምሕዳር ዞባ ማእከል ፀዊዑ ወኪል ሪና ዮናታን ዕብዮ መልክዕ ፀብጻብ ዘዳሎ ትሕዝቶ ሻም ተወልደ ሕብረተሰብ ሳዕቤናት ጥሕሰት ሕጋጋትን መምርሒታትን ኣብ ድሕነት ህይወትን ንብረትን ተገንዚቡ ኣብ ምቅላሱ ምትሕባሩ ከዛይድ ጨንፈር ሕግን ስርዓትን ዞባ ማእከል ፀዊዑ ሓላፊት ጨንፈር ኮሎኔል ተስፋ ሚካኤል ተስፋጽዮን ኔሪና ብዝሃቦ ሓበሬታ እቲ ጨንፈር ኣብ ምቁጻር ሕጋውን ዘይሕጋውን ዕዳጋታትን ህንፃዊ ስራሓትን ምክትታል ሚዛን ሕብስቲ ምቁጻር ነህር ዋጋታት ምክትታል ጥዕና ጸባን ስጋን ዘይሕጋዊ መሸጣ መስተን ምቁጻር ንጥፈታት ትካላት ወሃብቲ ኣገልግሎት ቱሪዝምን ዘይሕጋዊ ምንቅስቓሳት ናይ ጽዕነት መካይንን ከምኡውን ምጥፋእ ሓደጋታት ባርዕ ሓዊ ከም ዝነጥፍ ኣብሪሁም ኣብ ዝሓለፈ 9 ኣዋርሕ ንዝተኻየደ ናይ ምቁጻር ስራሕ ብዝምልከት ድማ ሕጋጋትን መምርሒታትን ዝጠሓሳ ትካላት ብድምር ልዕሊ 12 ሚልዮን ናቕፋ ከም እተቐጽዓ ከምኡውን ሚዛን ባኒ ዘጉደላ ኣብያተ ዕዮ ሕብስቲ ኣብ ኣፍ ደገ ትካለን ንመሸጣ ዘርጊሕን መገዲ ኣጋር ዝዓፀዋን ዕሹግ መግቢ ንፀሓይ ዘቃልዓን ናይ ተጠቃምነት ዕለቱ ዝወደቐ መግብን መስተን ዝሸጣ ብሕጊ ዝተኣገደ ፌስታል ሒዘን ዝተረኽባን ጥዕንኡ ዘይተረጋገፀ ስጋ ዝሸጣን ብድምር 44 ትካላት ከም እተዓሸጋ ኮሎኔል ተስፋ ሚካኤል ገሊጹ ብዘይካዚ ብላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ንዝወፀ መምርሒ ዝጠሓሳ ትካላት ወሃብቲ ኣገልግሎት ቱሪዝምን ካልኦት ትካላትን ልዕሊ 1,621,000 ናቕፋ ከም እተቐጽዓ ኣብሪሁም እዚ ከምዚ ኢሉ እንከሎ ኣብተን ዝተጠቕሳ ኣዋርሕ 9 ሓደጋታት ባርዕ ሓዊ ከም ዘጋጠመ ዝሓበረ ኮሎኔል ተስፋ ሚካኤል ሰለስተ ካብኡ ከቢድ ከም ዝነበረን ኣብ ንብረት ልዕሊ 7 ሚልዮን ናቕፋ ዝግመት ዕንወት ከም ዝወረደን ብምግላጽ ሕብረተሰብ ኣብ ኣጠቓቕማ ጋዝ ጥንቃቐ ክገብር
ዝተኣጉደ ሓዊ ከም ዝጠፍአ ከረጋግጽ ገመድ ኤሌክትሪክ ልሕጻጽ ከይህልዎ ክከታተል ከምኡውን ምዝርጋሕ ገመድ ኤሌክትሪክ ብኽኢላታት ክካየድ ኣተሓሳሲቡ ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ብሃገረ እስራኤል ብ29 ጥቅምቲ ጉባኤ ኣካይዱ ኣብቲ ጉባኤ ዝተሳተፉ ወከልቲ ኣባላት ውዳቤን የቕሬታ ኣብቲ ጉባኤ ዝተሳተፋ ወከልቲ ኣባላት ውዳቤን ብምሕያል ባድ ማሕበር ዝውጠን መደባት ምትግባር ዘለዎን ድልውነት ብምርጋጽ ንዝመጽእ 2 ዓመታት ንጥፈታትን እትምራሕ ኣካይዲት ኣካል መሪጸን ፈጻሚ ጉዳያት ኤምባሲ ኤርትራ ብሃገረ እስራኤል ኣቶ ሰሎሞን ክንፈ ኣብቲ ኣጋጣሚ ተረኺቡ ኣብ ዘስምዖ ቃል ኣብ ዘካይዶ ንጥፈታት ዘድሊ ምትዕባር ከም ዝግበረለን ኣረጋጊጹ ኣብ ከተማ ባጽዕ ትርከብ ቤት ትምህርቲ ማእከላይን ካልኣይን ደረጃ ኣምባገደም ምስ ኮሚቴ ወለዲ ብምውሃድ ኣብ ሃገራዊ ምርመራ 8ይ ክፍሊ ዓመተ ትምህርቲ 2021-2022 ልዑል ነጥቢ ንዘመዝገቡ ተምሃሮን መምሃራኖምን ኣተባቢዓ ብ4 ሕዳር ኣብ ዝተኻየደ ስነ ስርዓት ርእሰ መምህርታ ቤት ትምህርቲ መምህር ዓብደላ መሐመድ ዕላማት መደብ ንብሉጻት ተምሃሮ ብምትባዕ ካልኦት ኣሰሮም ክስዕቡ ንምድራኽ ምዃኑ ገሊጹ ጊዜኦም ወፊዮም ተምሃሮም ብሉጻት ኮይኖም ንኽወፁ ልዕል ኣበርክቶ ዝገበሩ መምሃራን እውን ኣካል ናይቲ ናይ ምትባዕ መደብ ከም ዝኾኑ ብተወሳኺ ሓቢሩ ሓላፊ ቤት ጽሕፈት ኣባይተ ትምህርቲ ዞባ ባጽዕ መምህር እስማዒል ሳልሕ በገኑ ነቲ ብደረጃ ቤት ትምህርቲ ዝተወደበ ተምሃሮን መምሃራንን ናይ ምትባዕ መደብ ብምጓስ ተወዳዳርነት ኣብ ዕቤትን ብቕዓትን ትምህርቲ ኣገዳሲ ስለ ዝኾነ ብሉጻት ተምሃሮ ንምትባዕ ኣብ ዝውደብ መደባት ወለዲ ምስ ኣባይተ ትምህርቲ ክተሓባበሩ ተላብዩ ዜና መስዋዕቲ ገዲም ተጋዳላይ ዮሴፍ ገብረ እግዚአብሔር ተስፋዝጊ ትማል 5 ሕዳር ኣብ መበል 78 ዓመት ዕድሜ ብሕማም ተሰዊዩ ኣብ ወርሒ ሕዳር 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዮሴፍ ኣብ እዋን ሓርነታዊ ቃልሲ ኣብ ክፍሊ ኢደ ስራሓት ድሕር ናጽነት ድማ ኣብ ዝተፈላለያ ትካላት መንግስቲ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ተጋዳላይ ዮሴፍ ገብረ እግዚአብሔር በዓል ሓዳርን ኣቦ 5 ውሉዳትን እዩ ስነ ስርዓት ቀብሩ ድማ ሎሚ 6 ሕዳር ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ ሚኒስትሪ ምክልኻል ብመስዋዕቲ ገዲም ተጋዳላይ ዮሴፍ ገብረ እግዚአብሔር ዝተሰምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይምነ ዝኸበርኩም ተዓዘብቲ ስዕባ ሃገራዊ ዜናታት ንምክታልኩም ክትቅጽሉ ደጊመ بخبر عدم زينا مسنادو RTV ناطل كبرى تعزبتي سلامك تالكم مازي مسكن زينا وصاي ابي كتما روما ايطاليا تمال 5 حدار سلاماو سلفي زكايرو اشحات زيغاتات ግጭት ዩክሬን በሰላማዊ መዳይነ ክፍታሕ ዝካየድ ጻዕር ክሒል ጸዊዖም ኣባላት 10 ማሕበራዊ ውድባት ልዕሊ 50,000 ደገፍቲ ፖለቲካውያን ሰልፍታት ከምኡውን ቀንዲ ማሕበራት ሰራሕተኛታትን ገበርቲ ሰናይ ውድባትን ኣብቲ ሰላማዊ ሰልፊ ከም ተሳተፉ ተቃሊሑ ሰልፈኛታት ንዩክሬን ዝግበር ዘሎ ወታደራዊ ደገፍ ነቲ ኩናት ብምንዋሕ ተኸሎ ሰላም ዘጽበብ ምዃኑ ደገፍ ዝገብራ ዘሎ ሃገራት ከቃልጾ ጸዊዖም እቶም ንሰላም ዝጽውዕ ጭርሖታት ዝሓዙ ሰልፈኛታት ህዝቢ ኢጣልያ ንሰላምን ኣጠቓላሊ ምቁራጽ ተኽስን ዘለዎ ድሌት ከም ዘንጸባርቑ ማዕከና ዜና ኣቃሊሐን ሰልፈኛታት ማዕከና ዜና ብዝሃቦ ሓበሬታ ሃገራት ኤውሮጳ ናይ ባዕለን ኣጀንዳ ብምኽታል እቲ ግጭት ብሰላማዊ መዳይ ክፍታሕ ዝገብሮ ዲፕሎማስያዊ ጻዕሪ ክዕዝዛ ጸዊዖም ኩናት ዩክሬን ኣብ ዝሓለፈ ወርሒ ለካቲት ካብ ዝውላዕ ብኣሜሪካ ዝተመርሓ ሃገራት ኤውሮጳ ንዩክሬን ገዚፍ ወታደራዊ ደገፍ እኳ እንተገብራ ኣብ ምቕያር ሚዛን ሓይሊ ዘምጽኦ ፋይዳ ከም ዘየላ እዩ ዝሕበር እዚ ከምዚ ኢሉ እንከሎ ብሰንኪቲ ኩናትን ኣብ ልዕሊ ሩስያ ጸንዐ ገዳታትን ኣብ ዞባ ዩሮ መጠን ዝቕባበ ናሃሩ ዋጋ መሰረታዊን ሓለቕትን ነዳድን መመሊሱ ይዓርግ ከም ዘሎ ጸብጻባት ይረዱ ኢራን ትማል 5 ሕዳር ዕዉት ክትብል ዝገለጸቶ ፈተነ ብውሽጣዊ ዓቕማ ዘማዕበለቶ መወንጨፊ ሳተላይት ሮኬት ከም ዘካየደት ኣፍሊጣ እቲ ሮኬት ኣብ 3 ክፋላት ዝፈናጨለ ምዃኑ ዘቃልሐት ወግዓዊት መደበር ቴሌቪዥን ተሃገር ክሳብ 80 ኪሎ ሜትር መቕሪታ ክሳብ 80 ኪሎግራም ዝምዘን ሳተላይት ናይ ናበሳት 500 ኪሎ ሜትር ብራኸ ናይ ምብጻዕ ዓቕሚ ከም ዘለዎ ገሊጻ ኢራን ኣብ 2020 ናይ ፈለማ ምዃኑ ዝተገልጸ ኣብ ወታደራዊ መዓላ ዘገልግል ሳተላይት ኣብ ዙርያ ምድሪ ከተንሳፈፍ ምብቃዓት ዝከር ኮይኑ ኣብ ዝሓለፈ ወርሒ ነሓሰ እውን ብሓገዝ ሩስያ ዘማዕበለቶ ተወሳኺ ወታደራዊ ሳተላይት
ካብ ካዛክስታን ምውንጫፋ ይዝከር ኣሜሪካ ንገስጋስ ኢራን ኣብቲ ዓውዲ ብትሪ ክትቃወሞ ምጽናሓ ዝሕብሩ ጸብጻባት ንምውጻዩ ክትሰርሕ ምጽናሓ የረዱ ኢራን ኣብቲ ዓውዲ ተካይዶ ገስጋስ ናይ ባላስቲካዊ ሚሳይል ዓቕሚ ንምምዕባል ከም ዝሕግዝ ኣሜሪካ ክትከስስ ጸኒሓ ናይ መወዳእታ ዜና ኣብ ህንዳዊት ከተማ ኒው ደልሂ ተኸሲቱ ዘሎ ዒቅታት ዘስዓቦ ከቢድ ብከላ ኣየር ኣሉታዊ ጽልዉ ኣብ ዕለታዊ ንጥፈታት ነበርታ እናሳይደ ከም ዝመጽእ ተሓቢሩ ምምሕዳር ኣውራጃ ኒው ደልሂ ብ5 ሕዳር ናይ መባእታ ቤተ ትምህርቲ ሰርሐን ከቋርጻ ብምእዛዝ ኣረጋውያንን ህጻናትን ቀንዲ ግድያት ብምዃኖም ብዝተኻለ መጠን ካብ ኣባይቶም ከይወፁ ጸዊዑ በቲ ዓመታዊ ተሪኦ ዝተቆጥዑ ነበርቲ ከተማ ኒው ደልሂ መንግስቲ መፍትሒ ከናደሉ ዝገበርዎ ጻውዒት ኣሒሎሞ ከም ዘለዉ እዩ ዝሕበር ኣብታ ብጻዕቂ ነበርቲ ብቐዳምነት ካብ ዝጥቀሳ ከተማታት ዓለም ዝኾነት ኒው ደልሂ ኣብዚ ዛሕሊ ዝዓብለሎ ኩነታት ኣየር ዝኽሰተሉ ወርሒ ሕዳር ካብ ናይ ህንፃን ምምስራሕ ትካላትን ዝወፅእ ዶሮና ካብ መካይን ስፋትክን ናይ ሕርሻ መሬትን ንምስፋሕ ዝቃጸል ቆጥቋጣትን ተደሚሩ ብከቢድ ዒቅታትኪ ከም እተዓብለኹ ዝሕበር መፍትሒ ይኸውን እዩ ተባሂሉ በብዓመቱ ዝውሰድ ስጉምታት ዛጊዳት ተባባዕ ውፅኢት ከም ዘይተረኽቦ ይግለጽ نسعى استدالو زينا مسنادو نمزام مارسا زينا كدقملكم عمتاو فيستيفال يرتوى نبرت رياض سعود عرب بلعو المعرك تخايدو ሕብረተሰብ ትሕሰት ሕጋጋትን መምርሒታትን ኣብ ምቅላስ ምትሕባሩ ከዛይድ መምሕዳር ዞባ ማእከል ጸዊዑ ኣብ ባጽዕ ትርከብ ቤት ትምህርቲ እምባገደም ንብሉጻት ተምሃሮ ኣብነታውን መምሃራንን ኣተባቢዓ ኣብ ዜናታት ወጻኢ ኣብ ኢጣልያ ግጭት ዩክሬን ብሰላማዊ መዳይ ንምፍታሕ ዝካየድ ጻዕሪ ክሕይል ዝጽውዕ ሰፊሕ ሰላማዊ ሰልፊ ተኻይዱ ኢራን ዕዉት ፈተነ ብውሽጣዊ ዓቕማ ዘማዕበለቶ መወንጨፊ ሳተላይት ሮኬት ኣካይዳ ኣብ ኒው ደልሂ ብከላ ኣየር ኣብ ዕለታዊ ንጥፈታት ዝነበርታ ኣሉታዊ ጽልዉ እናዛይደ መጽኡ ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜና መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ውድድር ታሪኻዊ ፍልጠት ቡያ መበል 33 ክፋል ስዒባ ተወርዲ መደብያ ብወገነ ግን سلام